ኢንዳክሽን ወይ ከነሕርሰክን ክብላኽን ከለዋ እንታይ ማለት እዩ? ሓደ ዓይነት ኢንዳክሽን ድዩ ዘሎ? ስለምንታይ ከ ኢንዳክሽን ንብለክን ከነሕርሰክን ማለት እዩ? ብዛዕባኡ ክዛረብ እየ ሎማዓንቲ። ከመይ ቀኒኹም ኣሕዋተይ? ትምህርትና ንቐጽል። ዝበዝሕ ግዜ ኣብ ስርሐይ ክንሪኦ ከለና፣ ክንሕርሰክን ክንብለን ከለና ንዝበዝሕ ሓበሻ ኣንስቲ፣ ኣብ መጀመርታ ኖ ኢኽን ትብላና። ስለምንታይ? ኦፕሬሽን ንብለክን ዘለና ስለ ዝመስለክን። ሽዑ ወይ ኣነ መፅየ ምስ ኣረዳእኽወን ወይ ብተርጎምቲ ጌርና ምስ ኣረዳእናየን ሽዑ ኦ ኦፕሬሽን እባ ኣይኮነን ትብላና። ሕጂ እቲ ኢንዳክሽንን ኦፕሬሽንን ኮምፕሊትሊ ዲፍረንት እዩ። ናይ ኢንዳክሽን ናቱ ፕሮሲጀር ኣለዎ። ኦፕሬሽን እንተኢለና ክንከዓ ዝበዝሕ ግዜ ብናይ እንግሊሽ ሲ ሰክሽን ኢና ንብሎ ንዑ። ሎማዓንቲ ግን ብዛዕባ ኢንዳክሽን እየ ክዛረብ። ሕጂ እዚኣ ግዜን ክልቲአን ሲ ተፍልልየን ክንፈልጠን። ምክንያቱ ዝበዝሕ ግዜ እታ ሽን ምስ ሰማዕና ኦፕሬሽን ስለ ዝመሰለና ወላ እቲ ድብላኽን ዘለዋ ሲ ዝበዝሕ ግዜ ትሰምዐን ኣይመስለንን። ደሓር ኣነ ደዊለ ሽዑ እንታይ ደኣ ኖ ኢልኪ ነዛ ኢንዳክሽን ክብለክን ከለኹም ሽዑ ምስ ተረዳእኽዎን ኦ ከምኡ ድየን ድብላና ነይረን ኣይተረዳኣንን። ዝበዝሕ ግዜ ከምኡ ብላኒ። ሕጂ ፕሊዝ እዘን ክልተ ቃላት ንፈላልየን። ኢንዳክሽን ሓደ ነገር እዩ፣ ኦፕሬሽን ከዓ ካልእ ነገር እዩ። ኦኬ፣ ከነሕርሰክን ክንብለክን ከለና ሓንቲ ነገር ስለ ዝኾነ ጥራይ ኣይኮነን፣ ብዙሕ ነገራት ኣሎ ንኸነሕርሰክን ኢልና ክንሓተክን ድገብረላ ንዛረበሉ። እሱ እታ ኦፍ ኮርስ ናይ ኩሉ ግዜ ንብላ እታ ፖስት ዴት ካብ 40 ሰሙን ንንየው ትሓልፋ ስለ ዘለኽን፣ እቲ ቆልዓ ወይ ክገጅፍ ይኽእል ወይ እቲ መድሓንቲ ተስርሖ ከቋርፅ ስለ ዝኽእል ካብ 41 ሰሙን ንንየው ክትሓልፋ ኣይንደልየክን። እቲ ነብስኽን ባዕሉ ናይ ሕርሲ ነገር ደየርእየና ተሎ ብኸምኡ ኢና እቲ ሕርስስ ንኽንጅምር ክንሕግዘክን ንብለክን። ናይ ኣብቲ ማህፀን እቲ ኢንትራዩትራይን ግሮት ሪስትሪክሽን ዝበሃል ናይ እቲ ማህፀን ደድልዮ እቲ ቆልዓ የርክብኒ ደሎ። ብኸምኡ ከዓ ስሞል ፎር ጀስቴሽናል ኤጅ ወይ SGA፣ እቲ ቆልዓስ ብጣዕሚ ይደቅቕ። ደቂቑ እንተሎ እንታይ ይነግርና እዚ? እቲ ቆልዓስ ኣብ ነብሲ ኣደ ኣብ ማህፀን ደድልዮ ኣይርክብኒ ደሎ እዩ ድብለና ደሎ። ሕጂ ከምኡ ተኮይኑ ከነሕርሰክን ክብላኽን ይኽእላ እየን። እቲ ቆልዓ ብጣዕሚ ተገጂፉ፣ ላርጅ ፎር ጀስቴሽናል ኤጅ። ሕጂ እቲ ቆልዓ ብጣዕሚ ተገጂፉ፣ ወላ 1000 ግዜ 40 ሰሙን ክትፀንሓ ድለያ፣ ኣብታ ሰዓት እየ ክሓርስ ትብላና ኢኽን፣ ይርዳኒ እዩ። ግን እቲ ቆልዓ ብጣዕሚ ተገጂፉ፣ እቲ ኣብ ማህፀን ደሎ ነገራት፣ እቲ ካብ ኣደ ድረኽቦ ነገራት ኣይኣኽሎን እዩ። ቆልዓ ብጣዕሚ ተገጂፉ ከዓ ነታ ኣደ ክትሓርስ ኮላ ክሃስያ እዩ። ሕጂ ኣብ ክንዲ ስቕ ኢልካ ምፅባይ፣ ደሓር ተሃሲኻ ወይ ናብ ኦፕሬሽን ምእታው፣ ብኢንዳክሽን ጌርና ክንሕርሰክን ይቀለልና። ኦፍ ኮርስ ዝኾነ ከምዚ ሽኮርያ ተለክን፣ ደም ብዝሒ ተጌርክን፣ እዚ ናይ ሓሞት ነገር ተዛረብናሉ እቲ IHCP ዝበሃል፣ ከምኡ ተለክን እውን ነቲ ቆልዓ ፅቡቕ ስለ ዘይኮነ ኣቐዲምና ክንሕርሰክን ንደሊ። እቲ ቆልዓ ምንቅስቃስ ተቋሪፁ፣ ቆልዑ ኣብ ማህፀን ኣደ ደይንቀሳቀሱ እንተለዉ ደድልዮም ነገራት ኣይረኽቡን እዮም ደለዉ። ብኸምኡ እቲ ምንቅስቃስ ደቋርፅ። ኣብ 2 ሰዓት ሽዱሽተ ግዜ ደይስማዓክን እንተተሎ ናይ ቆልዓ ምንቅስቃስ፣ ናይ ልቢ ምህራም ጎዲሉ ክኸውን ይኽእል ወይ እቲ ኮርድ ኣብ ክሳዶም ተጠምጢሙ ከይክኸውን ክንፈልጥ ስለ ደይንኽእል፣ ከምኡ ተኮይኑ ናይ ግድን ክንሕርሰክን ኣለና። ወይ ቅድሚ ሕጂ ድሓረስክኖ ቀልጢፍክን ሕርሲ ተሒዝክን፣ እዚ ማለት ቅድሚ 35 ሰሙን ደሎ ትሓርሳ ተኾንክን ምእንታን ኮንትሮል ክንገብሮ ከምኡ ክንብለክን ኢና። ወይ ከዓ እቲ ቆልዓ ኣብ ውሽጢ ድሞተ ኮይኑ እንተተሰሚዕና፣ ገሊኡ ሰብ ኣሎ እዚ ኩሉ እንዳነገርና ኖ ተይለናና እቲ ቆልዓ ምንቅስቃስ ገለ ተቋሪፁ፣ ብኸምኡ እውን ኢንዲዩስ ንገብሮ ነቲ ነብሲ ማለት እዩ። ወይ ከዓ ካብ ማናቱ ንላዕሊ ጥንሲ ተለክን፣ ወይ እታ ሰበይቲ እቲ ዕድመ እንዳለዓለ ክኸይድ ከሎ፣ ወላ ቅድሚ ሕጂ ወላ ሓንቲ ሽግር ኣይነበረን ኣብ ሕርሲ፣ እቲ ዕድመ እንዳወሰኸ ክኸይድ ከሎ እንዳበርትዐ ስለ ዝኸይድ እቲ ሕርሲ፣ ብኸምኡ እውን ንነግረክን። ቅድሚ ሕጂ ክትሓርሳ ከለኽን እዚ ሾልደር ዲስቶርሽያ ዝበሃል ኣሎ። ኣብቲ ክወፅእ ከሎ በቲ ኣፍ ማህፀን እቲ ቆልዓ ይቕርቀብ፣ ይተሓዝ ማለት እዩ። ከምኡ ተኮይኑ እቲ ሕርሲ ባዕለን ክጅምሮ ይደልያ። ወይ ከዓ ፕረሲፒተስ ደሊቨሪ፣ ቀልጢፉ ሕርሲ መፃክ እንተኮይኑ፣ ገሊአን ኣለዋ ሕርሲ ክመፀን ቆልዓ ክወፅን ብሓንቲ። ሕጂ ዝበዝሕ ግዜ ኖ ክብላና ከለዋ እዘን ከምዚ ዓይነት ኣንስቲ ወይ ኣብ ገዛ ሓሪሰን መፃ ወይ ኣብቲ ሆስፒታል እትው ክብላ ከለዋ ኣብቲ ማዕፆ ይሓርሳ ማለት እዩ። ሕጂ ኣብ ከምዚ ከይትወድቃ ምእንታን ክንሕርሰክን ይብላኽን። ኦፍ ኮርስ ካልእ ሪዝን ከዓ ናትክን ምርጫ፣ ኣነ ቀልጢፈ ክሓርስ ደልየ ተልክናና ከዓ ክንሕርሰክን ንኽእል ኢና። እታ መጀመርታ ንገብራ ቅድሚ ኣብ ሕርሲ ምብፃሕክን ካብ 38 ስጋብ 40 ሰሙን ደሎ ሜምብሬን ስዊፕ ዝበሃል ኣሎ። እዚ እንታይ ማለት እዩ? ተን ዶክተራት ብኢደን ኣእትየን ብኣፍ ማህፀን ኣእትየን ኣብዚ ተሪኢኽንኦ ሕጂ እዚ እዛ ናይ እዛ ዶክተር ኢድ ተሪኢኽና ነቲ ኣምኒዮቲክ ሳክ ዝበሃል ነቲ ቆልዓ ሒዝዎ ዘሎ ቦታ ማለት እዩ ካብቲ ማህፀን ንክልቀቕ ብኢደን ገይረን ድፍእ ድፍእ ኣብልኦ ማለት እዩ። ሕጂ ከምዚ ክገብራ ከለዋ ንምንታይ ይሕግዝ? ኤስፔሻሊ ናይ መጀመርታ ግዜ ኣዴታት እንትኾንክን ንክትሓርሳ ይቐለልክን፣ ብኖርማል ንክትሓርሳ እቲ ነብስኻስ ይርድኦ ሕርሲ ክጅምር ከም ዘለዎ። ከምኡ ክገብራልክን ከለዋ ሽዑ ክትሓርሳ ኢኽን ማለት ኣይኮነን። ዝበዝሕ ግዜ ከምኡ ምስ ገብራልክን ኣብ 38 ኣብ 39 ሽዑ ኣብ 40 ሰሙን ደሎ ክትሓርሳ ትኽእላ። ከምዚ ሜካኒካሊ ማለት እዩ ብውሽጢ ኣትየን ነቲ ቦታ ትንክፍ ትንክፍ ከብልኦ ከለዋ እንታይ ይርድኦ ኣሎ ኣብ ነብስና ዝፍጠር ሆርሞን ከምኡ ክፈጠር ከም ዘለዎ እቲ ሕርሲ ክጅምር ከም ዘለዎ ይነግርኦ ኣለዋ ነቲ ነብስና ማለት እዩ። ሕጂ ከምዚ ክገብራልክን ከለዋ ሓንሳብ ሓንሳብ ቁሩብ ደም ይረኣየክን ይኸውን፣ ከምዚ መለግለግ ድብል ወፃክን ይኸውን። እዚ ግን ንኖርማል ንክትሓርሳ ንክንሕግዘክን ካብ ኦፕሬሽን ገለ ትወድቃ ቀስ ብቐስ ክንጅምሮ ነቲ ሕርሲ ኢልና ንገብሮ ነገር እዩ። ሕጂ ካብ 38 ጀሚረን ከምዚ ክብላክን እየን ብኢደን ኣእትየን በቲ ኣፍ ማህፀን ነቲ ቆልዓ ሒዝዎ ዘሎ ክልቀቕ ከም ዝጅምር፣ ምክንያቱ ትሓርሳ ከለኽን ናይ ግድን ክልቀቕ ኣለዎ። ቀስ ብቐስ ምእንታን ክጅምር እየን ብኢደን ከምኡ ዝገብርኦ። ኣብ ሆስፒታል ምስ ከድክን ሕርሲ ክትሓርሳ ሰለስተ ነገር ክኸውን ኣለዎ። ሓደ እቲ ኣፍ ማህፀን ክኽፈት ክኽእል ኣለዎ። ካልኣይ እቲ ማይ ክፈስስ ኣለዎ። ሳልሳይ እቲ ኮንትራክሽን ዝበሃል ክትሓርሳ ከለኽን እሱ እውን ክህሉ ኣለዎ። ሕጂ እታ መጀመርታ ንገብራ ናይ እቲ ኣፍ ማህፀን ክኽፈት ምእንታን ሓደ ብኢደን ኣእትየን ቸክ ክገብርኦ ማለት እዩ፣ ይርእዮ። ክኽፈት ተደይ ጀሚሩ ሰለስተ ነገር ክህባክን ይኽእላ። ሓደ ጀል ኣሎ ዳይኖፕሮስቶን ዝበሃል ብውሽጢ ከእትዋልክን ይኽእላ። ካልኣይ ከኒን ኣሎ ወይ ቢክሊ ብኣፍክን ማለት እዩ ወይ ከዓ ብውሽጢ ደእትዋልክን ቀስ ብቐስ ነቲ ኣፍ ማህፀን ከም ዝኽፈት ትገብሮ። እታ ሳልሰይቲ ከዓ ከምዚ ማይ ዝመልአት ባላንቺና ኣላ ኣብታ ኣፍ ማህፀን ኮፍ ኣብላ። ሽዑ ገዛ ኪዳ ኣብላኽን እታ ባላንቺና ትመስል ነገር ምስ ወፀት ተመለስ ኣብላኽን። ሕጂ ነዚ ንምንታይ ይገብሩ ኣለዋ? ነቲ ኣፍ ማህፀን ክኽፈት። ሕጂ እቲ ኣፍ ማህፀንና ነዊሕ ነገር ከምዚ ተፀኒሑ እንዳለዓለ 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 እንዳተኸፈተ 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 ኸይድ። ሽዑ ምስ ተኸፈተ ሕርሲ ክጅምር ይኽእል። እቲ ማይ ክፈስስ ይኽእል ወይ ከዓ እቲ ብደም ክህባክን ይኽእላ ነቲ ኮንትራክሽን ድሕግዝ ማለት እዩ። እታ ሓንቲ ነገር ድገብራ ከዓ ራፕቸር ኦፍ ሜምብሬን ነቲ ማይ ባዕሉ ክፈስስ ተደይ ጀሚሩ ናይ ሕርሲ ከምዚ ሁክ ትመስል ከምዚ ዓይነት ዘለዋ ኣእትየን ብውሽጢ ነቲ ማይ ከም ድፈስስ ይገብሮ። ሕጂ ናይ ዝበዝሕ ሰብ ኣብቲ ሕርሲ ተመፂኽን እተ ሕርሲ ቅርፀት ትገብረልክን እንተሎ እቲ ኣፍ ማህፀን ክኽፈት ተጀሚሩ ግን እቲ ማይ ደይፈስስ ተሎ ከምዚ ጥራይ እውን ክገብረልክን ይኽእላ እየን። ናይ ገሊኡ ሰብ ኣሎ ከዓ እቲ ኣፍ ማህፀን ደይተኸፈተ መጀመርታ እቲ ናይ ኣፍ ማህፀን መኽፈቲ ወይ እቲ ጀል ወይ እቲ ከኒና ወይ እቲ ባላንቺና ትመስል ዝገብረልክን ሽዑ ሕርሲ ክጅምር ከሎ ከዓ ከምዚ ገይረን ነቲ ማይ ከም ዝፈስስ ይገብርኦ። ባዕሉ ተፈሲሱ ፅቡቕ፣ ተደይፈሲሱ ግን ክፈስስ ስለ ዘሎ ከምኡ ገይረን የፍስስኦ ማለት እዩ። እታ ናይ መወዳእታ ኦክሲቶሲን ዝበሃል ኖርማል ኣብ ነብስና ዝፍጠር ሆርሞን እዩ። ክትሓርሳ ከለኽንን ከተጥባ ከለኽንን ዝፍጠር ኣብ ነብስና። ሕጂ እቲ ኣፍ ማህፀን ተኸፊቱ እቲ ማይ ክፈስስ ጀሚሩ እቲ ቅርፀት ዘድሊ ነቲ ቆልዓ ከውፅእ ተደየለ ብደም ገይረን እቲ ሲንቶክሲን ዝበሃል ይህባኽን ማለት እዩ። እንታይ ይሕግዝ እዚ? ነቲ ቅርፀት ናይ ሕርሲ ኖርማል ክገብሮ ከም ሬጉላር ምእንታን ክገብሮ መመሊሱ ምእንታን ክመፅእ ከምዚ ይህባኽን ማለት እዩ። ሕጂ ብዛዕባ ኢንዳክሽን ክንዛረብ ከለና ከምዛ ድረኣኽና ኦፕሬሽን ኣይኮነን፣ ብኦፕሬሽን ንኸይትሓርሳ ኢልና ንገብሮ ነገር እዩ። ሕጂ ዶክተራት ግን ከምኡ ክብላኽን ከለዋ ስለምንታይ ይብላና ኣለዋ? መጀመርታ ኦፍኮርስ ሕተታ ናትክን it's your right ከምኡ ኢልክን ክትሓታ። ግን ካብ 38 ጀሚርና ቀስ ብቐስ ንገብሮ እዩ። ካብታ 38 ሰሙን እታ ስዊፕ ድበልክዋ ንገብራ። ሽዑ ብቲ ሆስፒታል ምስ ከድክን ናይ ኢንዳክሽን ኣፍ ማህፀን ተኸፊቱ ተፀኒሑ ፅቡቕ፣ እቲ ሕርሲ ባዕሉ ተጀሚሩ ፅቡቕ፣ ማይ ባዕሉ ተፈሲሱ ፅቡቕ። ተደይ ኮይኑ ኣፍ ማህፀን ተደይ ተኸፊቱ መጀመርታ ንዕኡ ንገብሮ። ሽዑ እሱ ተኸፊቱ ተፀኒሑ እቲ ማይ ባዕሉ ተፈሲሱ ኣየድልየናን እዩ እቲ ኣርቲፊሻል ራፕቸር ንብሎ ናይ ብደም ጥራይ ንህበክን ወይ እቲ ቅርፀት እንተሎ እቲ ኣፍ ማህፀን ተደይ ተኸፊቱ መጀመርታ ኣፍ ማህፀን ሽዑ እቲ ማይ ምፍሳስ ተኣብዩ እሱ ይገብሮ ማለት እዩ። ካብ ሰብ ናብ ሰብ እቲ ደድልዮ ነገራት ይፈላለ እዩ። እዚ እንተይ ደይሰሪሑ ወይ እዚ ፈቲና ነብስኽን ናብ ሕርሲ ክኣቱ ተደኪሉ ኢና ሽዑ ወይ እዚ በዓል ፎርሰፕ ድበሃል፣ እዚ ቫኪዩም ድበሃል፣ እዚ በዓል ሲ ሰክሽን ድበሃል ሽዑ ክንዛረበሉ ንጅምር ማለት እዩ። ብዛዕባ እውን ቪድዮ ክሰርሕ እየ። But I hope እዚ ናይ ኢንዳክሽን ሕቶ ክንደይ ደፍርሐና ነገራት ነዚ ፈሊጥክን ዶክተር ክንድበለክን ሰሚዕክን ብሰላም ክትጋለገላ ይትምነየልክን። ሕቶ ተለክን as always ኣብቲ ኮመንት ፀሓፋለይ። ንሕጂ ግን ባይ ባይ።